سلام كمي تانيحكم كورا تغطاتلت مدبنا نايلوم تحستونا أب حملة شحن شومون تميتن سبعا كسابكم بات شحن شومون تميتن سبعا حدن عم تمرت أبزلوك زي فرانك بروشيان أبزبهال ناي جرمنن فرنساين عودوك بناي جرمن وتاترات تتحيسوس نبرة ناي فرنسا كساتوشتي أب حانتنيشتلي ناي كتر كبابيو إزي بفرنساوي دراسي كيدا مباسا لامير سافاش ويدما أراوي تادا أبزب المتحف ستوسادة كوينات نسفترو بسلا حانت مسكينادا ناب أراوي تغير كفو نجر كم سخانة زرقنا تاريخيو تأزبتكم لايك بمقوار جمرو حدش تأولتنا دما سابسكرايب بمقوار نيوترو تخطاتلت مدمنا بمخان زلكم هانا صريتي خون نقفيتا أب كومنت سيكشن نقموت لنا ندابلكو نابزدان لخلكم مدب كاتوكم دراسي جيدا موباسا ناب برلين كاب زمتزة أستاد 15 عامت كوينا نلو نشتي عرفت النموسات قدي فيز نبركو هادا ناينت دستلس بلنن نمفتانن نابس خبابي متاخو تختنفاس عاركي سيرفال جرمن أبقزي خوينات زكات ألوو عبهنتا أحديثو سلس نبرة مسو يعرفكو اتخبابي غير سفتواني قداميو أبزا عالم وشتي فلوي ناي مراخنت حيل زلوهم حاد بوتاتا تالوو ناب كباب قطر موطان مرق سوات دما ستوسانو منجتات جاكاتات سنجرون أتصادفن أب حاد وقتي أكال هيوتنا خوينوم سلاز حالفو واترو دا ذكرنا يوم ننبر ناي برلينغن فليس بلايو أنا بوغاني زفتو ملو هاجر مبر فلي زدالو بوتا يبلين بتنتنيلوم أفقدو سرعي جاكاتات مأخل نمريد دم كم زم حلالفو سراور دم تويوين دابلو انداشلو سرعيو ساباتات معالتاوي فلي سبالو عساتات نقفلهم حدا كزي قزنا خمان نمحتابن نمحنبسن نتقاملهم نيرنا إزت رأي كونن ناشتو انجر أبجافتو ماي سبقول ساباتات مأخل نهادنوم زنبرنا كابتوم كرسو عم زيكل كستاتات يوم انبقر قاشاب زنبر كل وقتي حدا معالتي مسفتاوي سيربال ناب هادا نيلنا نوات أبقن ميت اندا نحنحو زنبرو كل التخلابات اندار أقو مريت بحايلن زي مرقات كمت إيل ترتر ندابلكو يسوكو مالوغو سيربال 100 متر زاكل كواي ريحقو بيماناي وغن ألفو استوالد زبقال تخلي يدهسس أبقن ميز نبرا قطقات حلف مسبالكو حدا زفرالسا نايقت أرغزار أخو حسابي هاندبت أبزا حلف قزيتات أتاكورا اتغزا أبشن شومون تميتن سوسان شعدن أبزرا أخو لقزي زنبرا هواهو تزبالني صروي بتخلوي نستشفنا أبصريو دور خصوصاونو نبارا حجيكن عطم طراح تريفلو كابس موتا غزا تحس النجر انت يالو أمروي بحساب كاب حلوف أينك ألم بمبالو بسحات حلوفات بريكا تساريعهم كموتو نجمرو حدا معالتي أسي دخي مني بسخ حلف نابت غزا قاليسا زوصدكو عرفتن حانت سبيتي ناوين مستا ببكير مليئاز كابزتني تزبلني بعلوانا بزي فقاد زهدن سو أي نبرا بخمس مخنيات مس بولايس بستقبرا قتم تقتلا اتساب ناويحن كتين كوينو كما بقو حيال هداناي كمز خون يفلق نيرو أنا أبتك زيتي كمز رأخوي ذكراني نايت خباب سبات زي سلت أنان داب اليوم نبيت سوو زتوعوه إذن أسمعتهم ديو ساقوهم زفولت أي نبرانن أما عدوي قوبت زبل زنبر السربال زتوعكوه أبزوش تغازا زنور سوات انتي قاتموهم قبل حتتكوه نزل سقب تاريخ نجرني أتقوينات مستجمرة ود 33 عامات زنبر ودوم بفقادو تمسكيبو مستراويت نوعاود وقع يأتو بركت أديو بزوح سلسلز نبرن بناي ودن مغاد بزوح زحزن لناي نبرن اتأرقيت
ካብቲ ገዛውቲ ርሒቑ ዝርከብ ኣብ ጫፍ ጫካ ዝተሰርሐ ኣብዚ ገዛ እዚ ንበይነን ክነብራ ጀመራ። ፍርሒ ዝበሃል ነገር ይስምዐኒ ዝበሃል ዘይሕሰብ እዩ። ንሰን እውን ከም ናይ ቤተሰበን ዓይነት ተባዓት ዝነበረን ይመስል። ድልድልቲ ነዋሕ ቀጣን ኣረጊት ክስሕ ቃሪአየን ዝብል ሰብ ኣይርከብን። ከምዚ ዓይነት ተግባር ፈጺመን ኣይገብራንን። ኩሉ ግዜ ፀዋግ። ብርግጽ ናይ ገጠር ኣንስቲ ሰሓቕ ከም ዘይብዝሓ ፍሉጥ እዩ። ኣወዳት እምበር ኣዋልድ ሰሓቐን ዝተቆጠበ እዩ። ነዚ ድማ ምኽንያት ዝኾነን ናይ ገጠር ኣዋልድ ለውጢ ዘይብሉን ኣሰልቻዊ ናብራ ስለ ዝነብራ ነፍሰን ወትሩ ኣብ ውሽጢ ሓዘን ተጸሚዳ ትነብር። ሓረስታይ ወዲ ግን ካብዚ ፍልይ ይብል። ሓሓሊፉ ናብ ከተማ ይኹን ናብ ካልእ ውፅእ ስለ ዝብል ብንእሱ ኣብ ምሸቱ ገለ ነገር ተማሂሩ ይትምለስ። ሰበይቱ ግን ኣብ ማእኸል ጽምዋ ተጸሚዳ ብብሕታውነት ገጻ ኣጨማዲድዋ ንዘለኣለም ክትነብር ተገዲዳ ፍሽኽታ ኣይረኣየላን። ኣብ ቅድሚት ገጻ ዘለዉ ጭዋዳታት ናይ ሰሓቕ ምንቅስቓስ ከይፈለጡ ኣብ መወዳእታ ብኸምኡ ደሪቖም ይተርፉ። እንታይ ዳ ኣቐዲመ ከም ዝተቐስኩልካ እዘን ሓያል ሰበይቲ ናብረአን ኣበርዲዐን ቀጸላ። ቀልጢፉ ክረምቲ ኣተወ እሞ እቲ ገዛ ድማ ብበረት ተሸፈነ። ኣብ ሰሙን ሓደ ግዜ ባንን ስጋን ንምግዛእ ናብቲ ገዛውቲ ውፅእ ይብላ። ሸሚተን ምስ ወድኣ ናብ ካልእ ቀባሕባሕ የለን ተኺለን ናብ ገዝአኔን። ኣብቲ ከባቢ ናይቲ ጫካ ውሽጢ ዝነብሩ ተኽላታት ኣብ ልዕሊ ደቂ ሰባት ሓደጋ ከም ዘብፅሑ ስለ ዝፍለጥ ብዝኾነ ጥራሕ ኢደን ኣይወፃን። ኢድ ስለ ዝበዝሖ ናይ ሰለፉ ዕንጨይቲ ክውዳእ ዝቐረበን ናይ ወደን ኣረጊት ዝመረተ ሽጉጥ ኣብ መንኮበን ይገብራ። ወልሓደ ብዓይኑ ርእይዎ ዘይፈለጥ ጻዕዳ ጨጉረን ካብ ዝተጠመሮ ጻዕዳ ጨርቂ ንላዕሊ ናይ ሽጉጠን ኣፈሙስ ንላዕሊ እንዳተረኣየ ብዝተወሰነ ጉብጥ ኢለን ስጉም ተናኑሐን ድርቢ ድርቢ እንዳበላ ብበረት ክስጉማ ንዝረኣየን ዘገርም ትርኢት ነበረ። ሓደ መዓልቲ ናይ ጀርመን ወታደራት ናብቲ ከባቢ በጽሑ። ሃብትን ናይ ሰብ ኩነታትን እንዳተረኣየ በብኸባቢኡ ከም ዝቕመጡ ተገበሩ። እታ ኣረጊት ደሃን ዝኾነ ሰሊ ስለ ዝነበረን 4 ወታደራት ተዋሃበን። 4ቲኦም ዱልዱላትን ገጀፍትን ነበሩ። ቆርበቶም ኣዝዩ ጻዕዳ ኮይኑ ጨጉሮም ኩሎም ኣንዊሖሞ ነይሮም። ናይ ዓይንቶም ሕብሪ ሰማያዊ እዩ። ናይ ኣካሎም ጥንካረ ክረአ ከሎ ብኹናትን ምንክርታትን ዝተንገላትዑ ኣይመስሉን። ጠባዮም እውን ተኾነ ናይ ሓደ በዓል ዕላማ ወታደር ኣይነበረን። ምስታ ኣረጊት ምንባር ካብ ዝጀመሩሉ መዓልቲ ትሒዞም ካብ ብልቢ ክጭነቁለንን ክሓስቡለንን ጀመሩ። ድኻምን ወፃዕን ከይበዝሐን ኩሉ ዝከኣሎም ነገር ይገብሩለን ነይሮም። ንግሆ 4ቲኦም ይትስኡ እሞ ቢሑቕ ብዝመስል ጻዕዳ ኣካሎም ኣብ ማይ ጨብረቕረቕ እንዳበሉ ዝተፈላለዩ ክዳውንቲ ይሓጽቡ። እታ ሰበይቲ ምግቦም ንምድላው ናብትን ይብላ። ድሕሪ ቁርሲ እቶም መናእሰይ ዝበልዕሉ ንምጽራይ ስሚንቶ ንምልዋልን ካልኦት ስራሕን ተማቒሎም ይሰርሑ። ኩሉ ስራሖም 4 ኣሕዋት ነዲኦም ብስራሕ ንኸሐግሱ ናብትን ከም ዝብሉ የምስል ነይሩ። እታ ኣረጊት ግን ወትሩ ዝሓስብኦ ብዛዕባ ሓደ ውሉድን ጥራዩ። ቀጢን ነዊሕ ወድን ተሪራ ፍንጭኡ ቡናዊ ዒንቱ ኣብ ላዕለዋይ ከንፈሩ ኮፍ ዝበለ ጭሕሙን ኩሉ ግዜ ኣብ ቅድሚኤን ቀዛሕ ይብለን። በብመዓልቱ 4 ወታደራት ሓውን ምስሓን ከቢቦም ኮፍ ኣብ ዝብሉሉ እዋን 23 ናይ ፈረንሳይ ኣጋር ወታደር ናበይ ከም ዘበሉ ዝሰማዕኩሞ ዶ ይህሉ ይኸውን ወደይ ኣሃዶ ኣብኡ እዩ ብምባል ይሓትኦም። ኣይ የለን ዝሰማዕናይ ነገር የለን ብምባል ይምልሱለን። በስተማ ናይቲ ኣረጊት ሓዘን ካብ ልቦም ሓዚኖም ኣዴታቶም ኣብ ገዝኦም ገዲፎም ዝመፁ 4 ወታደራት ከም ኣዲኦም ክከናኸንወን ይፍትኑ። እታ ሰበይቲ ብትሪኦ ሓልዮት ኣብ ልዕሊኦም ዘለዋ ፍቕሪ ካብ መዓልቲ ናብ መዓልቲ እንዳወሰኸ ኸደ። ናይቲ ከባቢ ሰባት ብዛዕባ 4ቲኦም ናይ ጀርመን ወታደራት ርእይቶ ዝህብሉ እዞም 4 ብዘይ ጥርጥር ጥዕምዎም ይብሉ ነይሮም። ሓደ መዓልቲ እታ ኣረጊት በይና ኮፍ ኢላ ኸላ
ሓደ ሰብ ብበረድ ዝተሸፈነ ኣቋሪጹ ናብ ገዝአን ከምርሕ ካብ ርሑቕ ይሪኦ። መንነቱ ንምፍላጥ ብዙሕ ግዜ ኣይወሰደለንን። ናይቲ ከባቢ ዘሎ ቤት ፖስታ ከም ዝኾነ ፈለጣ። ኣብ ጥቓን ምስ በጽሐ ሓንቲ ዝተዓጸፈት ፖስታ ኣቐበለን። ክዳን ኣብ ዝሰፍያሉ እዋን ዝጥቀማሉ ኤኳለ ካብ ቦርስአን ኣውፅኣ እሞ ብጽሞና ምንባብ ጀመራ። እቲ ደብዳቤ ከምዚ ዝብል ነይሩ። ኣደይ፣ እዚ ወረቐት ሒዝልክ ዝመጽእ ዜና ኣዝዩ ከም ዘውክየኪ ይፈልጥ እየ። ወድኽ ቪክቶር ትማሊ ብዝተተኮሰ ናይ መድፍዕ ነታጉ ሓደጋ በፂሕዎ ሞይቱ ኣካሉ ኣብ ክልተ ተቖሪሱ ነይሩ። ኣብቲ ወቕቲ ኣብ ጥቑ ስለ ዝነበርኩ ኩሎም ዝተፈጠሩ ኩነታት ንምዕዛብን ሞቱ ንምርግጋፅን ክኢለ ኣለኹ። ናይ ወደን እናተይ ናሃዱ ካብ መጀመርያ ትሒዙ ብሓደ ስለ ዝነበረ ኩሉ ዝበፅሖ ነገር ከብፀሓልኪ ሓደራ ኢልኒ ስለ ዝነበረ እንሆ እዛ ደብዳቤ እዚኣ ይሰደልክን ኣለኹ። ሰዓቱ ካብ ኢዱ ውፅኤ ኣባያ ቐሚጥየ ስለ ዘለኹ እቲ ኩናት ምስ ተወድአ ኣምፅኤ ክረክበክኒ። ምስ ሰላምታ ሎዘር ዴቮ ኣብ 23 ናይ ኣጋር ሰራዊት ተራ ወታደር። እቲ ደብዳቤ ቅድሚ 3 ሰሞን ዝተጻሓፈ ነበረ። እታ ኣረጊት ኣይብኸያን ኣብ ጠጠው ዝበልኦ ጥራሕ ደሪቐን ተረፋ። ስቕ ምስ በላ ስምባደአን ብምሕያሉ ሃንደበት ስለ ዝኾነንን ሓዘን ክስምዐን ኣይከኣለን። ቪክቶር ዝተቐተሎ ብፍቓዱ ኸይድዩ በላ ብሓሳበን። ብድሕሪዚ ቀስ ብቐስ ንብዓት ብመዕኮርተን ወረር በለ። ልበን ብናይ ሓዘን ውሑጅ መለአ። ዝተፈላለዩ ሓሳባት እንዳመፁ ክኸፋፍልወን ጀመሩ። ልብስ ስውሩን መንፈስካ ዘጥፍኡን ሓሳባት። ወደን ዓብ ወደን ካብታ መዓልቲ እቲኣ ከም ወትሩ ክሰዕሙ ኣይክእላን። በቃ ፖላይስ ኣቡ ቀቲሎሙለን። ጀርመን ድማ ወደን መንዚዖመን። ብናይ መድፍዕ ቃልሃ ከም ባኑ ቆሪሶም እቲ ዘፍርሕ ተግባር ክፍጸም ከሎ ዝረኣያ ኮይኑ ተሰምዐን። ናይ ወደን ርእሲ ተቆንጢሱ ኳድቕ ዝፈጠቱ ዒንጡ ኣብ ሓደ ነጥቢ ኣነጻጺሮም ወትሩ ክሓርቕ ከሎ ከም ዝገብሮ ጽብብ ዝበለ ናይ ከናፍሩ ጫፍ በስናኑ ክሕይኽን ኩሉ ነገር ወቓሒሉ ተረኣየን። ግን ድሕሪ ምማቱ ኣስከሬኑ እንታይ ገይሮሞ ይኾኑ? ፖላይስ ሰብኣይን ድሕሪ ምቕታሎም እታ ጥይት ኣብ ማእኸል ግንባሩ ተሰሚራ ኸላ ነታ ኣስከሬኑ ከም ዝለኣኹለን ናይ ወደን እውን ሬሳ እንተዝልእኹለን እንታይ ነይርዎ? ሃንደበት ናይ ሰባት ድምፂ ሰማዓሞ ሓሳባተን ኣቋረፃ። ናይ ጀርመን ወታደራት ካብቲ ገዛውቲ ኣብ ምምላስ ነበሩ። እቲ ደብዳቤ ቀልጢፈን ኣብ ውሽጢ ክዳነን የእተው እሞ ንብዓተን ካቢዕንተን ድሕሪ ምሕባስ ብዝተረጋግአ መንፈስ ሰላምታ ኣቕሪበን ተቐበልኦም። ልክዕ ከም ወትሩ 4 ወታደራት ደስ ኢልዎም ይስሕቁ ነይሮም። ሓደ ደሓን ዝኾነ ማንቲለ ሒዞም ኣለዉ። ምናልባት ካብ ገለ ዝሰረቕዎ ክኾኑ ይኽእሉ እዮም። ጥዑም ምግቢ ከም ዘብልዕወን ነታ ኣረጊት ብምልክት ገለጾለን። እታ ኣደ ምሳሕ ንምቕራብ ናብትን ክትብል ጀመረት። ነታ ማንቲለ ምቕታል ግን ከቢድወን ብዝኾነ ናይ መጀመርአን ከም ዘይኮነት ዝፍለጥ ወላ እንተኾነ ኣብዛ መዓልቲ እዚኣ ግን እምቢ ኢልወን። ካብቶም ወታደራት ሓደ ኣብ እዝኑ ብቦክስ ምስ ሃረሞ እቲ ንእሽተይ ኣራዊት ወጫጨ። ቆርበቱ ካብቲ ቀይሕ ስግኡን ምፍላይ ግን ኣይኣበየንን። እንተኾነ ግን ብእዳውን ዝትንክፈኦ ደም ውዑይ ደም ረጊኡ የእዳውን ዝትንክፈንን ከም ዘንቀጥቅጣ ገበረን። ናይቲ ማንቲለ ስጋ ኣብ ኢደን ኮይኑ ከም ዘንቀጥቅጥ ንሰን እውን ካብ ጽፍሪ እግረን ክሳብ ፀጉሪ ርእሰን ኣንፈርፈራ። እቲ ምግቢ ምስ ኣኸለ ምስቶም ጀርመናውያን ማኣዲ ቀረባ። ምብላዕ ግን ወይከ ሓንቲ ኩላት ስኸማን ከይቀመሳ እቶም ወታደራት ንበይኖም ወድእዎ። በታ ኣረጊት ዘይምብላዕ ብዙሕ ኣይተጨነቁን። ንሰን እውን ኣብ ጥቖም ኮፍ ኢለን እንዳሰረቓ ነቶም ወታደራት የስተውዕላ። ኣእምሮአን ሓሳባት ይዓጽድ። ኣብ ገፀን ወልሓደ ዝንበብ ስምዒት ብዘይምንባሩ እቶም ወታደራት ዘስተውዓልዎ ነገር ኣይነበረን። ሃንደበት ኣብ ማእኸል ትጸጥታ በቲ ኮይኑ በቲ ብሓደ ምንባር ካብ ንጅምር ወርሒ ክመልአናዩ ግን ክሳብ ሎሚ ኣስማቱን ከማን ኣይፈለጥክዎን በለት እታ ኣረጊት። እቶም ወታደራት ናይታ ሰበይቲ ድሌት ንምምላእ ብዙሕ ኣይተሸገሩን።
በብተራ ኣስማቶም ነገርወን እኹላይ ነበረን ኣብ ቁራጽ ወረቐት ኣስማቶምን ናይ ቤተሰቦም ኣድራሻን ከም ዝጽሕፉለን ገበራ ኤኮልአን ኣውፅኢን ኣብ ዓባ ኣፍንጭአን ብምቕማጥ እቶም ወታደራት ዝፀሓንገርዎ ዘይተለመደ ጽሑፍ ብጥንቃቐን በኣትኩሮን ተዓዘባ ምስ ኣኸለን ዓፂፈን ኣብ ውሽጢ ጁበአን ኣቐምጠኦ ምስቲ ናይ ወደን ደብዳቤ እቲ ምግቢ ምስ ተወድአ ኣነ ሓደ ነገር ክገብረልኩም ክኸይደ ብምባል ካብ መኣዲ ተሰኣ በስ ድማ ንቑፅ ሰዓሪ እንዳተሰከማ ናብቲ ንሶም ዝርከብሉ ንቑፅ ሰዓሪ ክተገአስ ጀመረት ብዘይተለመደ ናይታ ሰበይቲ ስራሕ ድንግርግር ዝበሎም ወታደራት ንዘቕረብዎ ሕቶ እቲ ንቑፅ ሰዓሪ ብዝበለፀ ሙቐት ክፈጥረሎም ደልየን ከም ዝኾና መለሳሎም ኣብዚ ግዜ እዚ ንሳቶም እውን ክሕግዝዎን ኣተዉ ጽቡቕ ገይሮም ዝተኣሰሩ ድሩቓት ሰዓሪ ክሳብ በሎፎም ብምእካብ እቲ መንደቕ ናይቲ ገዛ ብተምሳል ናይ ከብቲ ሰዓሪ ከም ዝተሰርሐ ጽቡቕ ሙቐት ፈጢሩ ድቀሶም ብጽቡቕ ንምሕላፍ ምሸት ድራር ምስ ቀረበ እታ ኣረጊት እኽሊ ዝበሃል ብዘይምቕማሰን ሓደ ካብቶም ወታደራት ኣዝዩ ተጨነቐ እታ ኣረጊት ግን ከብዳ ከም ዝሓመትን ሕሽ ምስ በላ ክትበልዕ ከም ዝኾነት ገለጽ ኣሉ ማኣዲ ምስ ኣልዓሉ ጽቡቕ ገይሩ ክምቖም ብምባል እታ ኣረጊት መካርያ ሓዊ ወሊዐን ኮፍ በላ እቶም 4 ጀርመናውያን ወትሩ ምሸት ከም ዝገብርዎ በስካላ ደይቦም ኣብ ላዕሊ ደቀሱ ናይቶም ወታደራት ማዕጾ ምስ ተዓጸወ እታ ኣረጊት ነቲ ስካላ ኣልዓለቶ ድሕሪዚ ዋና ናይቲ ገዛ ማዕጾ ብዘይ ድምፂ ኸፊተን ድሕሪ ምውፃእ ተወሳኺ ንቑፅ ሰዓሪ እንዳግዓዘት ኣብ ውሽጢ ክሽነ ክትኩምሮ ጀመረት እታ ኣረጊት ኣብ ብረት ዝኸዳሉ ጫማአን ኣምሊቐን ጥራሕ እግረን ነይረን እቶም ሰባት እውን ወል ሓደ ድምፂ ኣይሰምዑን እታ ሰበይቲ ግን ናይቶም ብድቃስ ዝተዓዘሩ ወታደራት ሕርናኸ ጸጸኒሓ ትሰምዕ ነበረት ምድልዋታ ኣብ ዝድለየሉ ሰዓት ከም ዝበፅሐ ምስ ፈለጠት ሓንቲ ጥማር ንቑፅ ሰዓሪ ልዒላ ናብቲ መጋርያ ሓዊ ወርወረታ ሓዊ ምስ ሓዘ ኣውፂኣ ናብቲ ሰዓሪ ዝመልአ ገዛ በተነቶ ፈቐድኡ ሓዊ ክተሓሓስ ምስ ጀመረ ንዝቕፅል ነገር ንምርኣይ እታ ኣረጊት ናብ ደገ ወፀት ድሕሪ ዝተወሰነ ደቓይቕ እቲ ገዛ ብብርሃን ተመልአ ብቕፅበት ዘፍርሕ ሃልሃልታ ኾነ እቲ ነበልባል ብርሃን ብንእሽተይ ፍኒስትራ እንዳሸለኸ ምስቲ ኣብ መሬት ዝነበረ በረድ ብምግጫው ከንፀባርቕ ጀመረ ናይ ብርሃን ጩራ ናብ ዝተፈላለዩ ኣንፈት ተበተኑ ኣብ ናይቲ ገዛ ላዕለዋይ ክፋል ሓያል ኣውያት ተሰምዐ ልቢ ዝትንክፍ ናይ ፍርሕን ራዕድን ኣውያት ኣከታቲሉ ከጋውሕ ጀመረ ዝተወሰነ ጸኒሑ እቶም ወታደራት ዝነበሩሉ ማዕጾ ክፈርስ ከሎ ከም ኣውሎ ንፋስ ዝመስል ናይ ሰዓሪ ነበልባል ሓዊ ነቲ ናይቲ ገዛ ላዕለዋይ ዚንጎ ብምፍራስ ናብ ሰማያት ከንበልብል ጀመረ ድሕሪዚ እቲ ገዛ ብምልኡ ናብ ዳሜራ ተለወጠ ብወገን ውሽጢ ዝስማዕ ድምፂ ኣይነበረን ካብ ናይ ተሃልሃልታ ምንብድባድን ካብ ናይ መናድቕ ምፍራስ ካብ ዓንድታት ጠዋሉ ምፍራስ ወፃኢ ሃንደበት እቲ ቦሎፎን ከም ዘለዎ ፈረሰሞ ኣብ መሬት ተበተነ ዝወፅእ ዝነበረ ትክን ናይቲ ዝነደደ ሓሙኽሽትን ኣብቲ ገዛ ክበንን ጀመረ ብበረት ተሸፊኑ ዝነበረ ገጠር በቲ ነበልባል ሓዊ ዝሃቦ ሓድሽ ቀይሕ ሕብሪ ከንፀባርቕ ጀመረ ካብ ርሑቕ ናይ ደወል ድምፂ ክስማዕ ጀመረ እታ ኣረጊት ተቓፂሉ ኣብ ምውዳቕ ዝነበረ ጥቓ ገዝአን ጠጠው ኢለን ኣለዋ ካብቶም ወታደራት ምናልባት ዝኾነ ሃዲሙ ኸይወፅእ ናይ ወደን ኣረጊት ሽጉጥ ኣጥቢቐን ሒዘን ኣለዋ ኩሉ ነገር በቲ ዝሓሰብኦ ከም ዝተወድአ ምስ ተረጋገፃ ነቲ ሽጉጥ ናብቲ ሓዊ ወርወረኦ ተኽሲ በድራጋ ተሰምዐ ሰባት በብቦትኡ ናብኡ ክጎርፉ ጀመሩ ሓረስቶትን ናይ ጀርመን ወታደራትን ብዝሰርሖ ስራሕ ዝዓገበት ሰበይቲ ኣብ ሓደ ጉንዲ ብፀጥታን ርጉእ መንፈስን ኮፍ ኢለን ረኸብዋን ፈረሰኛ ልክዕ ከም ፈረንሳዊ ዝሳረብ ሓደ ናይ ጀርመን ሓላፊ ወታደራትኪ ኣብይ ኣለዉ ክብል ሓተተን ቀጢን ኢደን ናብቲ ስፍሕም ዝነበረ ዘርግሐት እሞ ኣብዚ ውሽጢኦም ክትብል መለሰት ጎሊሑ ብዝስማዕ ድምፂ ከበብወን ንምዃኑ እዚ ሓዊ ብኸመይ ክላባዕ ክኢሉ በለ እቲ ጀርመናዊ ኣነ በለት እታ ኣረጊት ኩሎም ዝተኣከቡ ኣይኣመንዋን ናይ ኩሎም ግምት
اسني حوا حدقا يأبيدوانيو زبل كنبت نبرا اتا أرقيت كن أبزوري أنس نبور سبات تغلالا نايت تاريخ كم مجمريك سامو داتا نقرأم كم نيودن دبدابيس مسألو تحيزو كساب مستقزا زقهامو زسمعوو ناي مودات أويات نبرها وهو حدا وحدا أراريا يعلالتهم بزعب استسمعن سمعيتي خون سفت أمو تكبر زترفو علال أي نبران كله تزرزره اتي تاريخ تنغيرو مستودأه كاب كدانن كلتا ورقة توطعه نمفلاي كتعمن إيكوالا إناوطين أو عينن دربيا بلا نتا حدا ورقة على أمو نتو مابزر إنزنبور سوات ندار آيا إزي ناي فيكتور موتيو بلا اتخال أي ورقة حافا بيلان دار آيا دما رأسان نابتخو مرحاوين دانا نقا إزي دما ناتاتهم شمت حاسيو نبيت سبب نمصحف كتكألو تحاسيب استدالوه بلا رجع بزبالة خناتات إذا زرق حتمو أبكون ننتقت أول نس نفرة نجر من وتادر نتورقات هابتو بزعبا زكاة أم خناتات نبيت سبب دبدابي ختصحف كاللغة كلو سفت أمكو أنا خمس خونكون كلا تسألهم أنا فيكتور أريسمون أنا زي تعلم كسبيت خمس خونكون تصحف حدرا كي ترسع اتا حلافي بقوانقا جرمن حدا تأزاز أما حلالفة اتا أرقيت بغصبت تحازت مو نايكزئن كاب قاطل استرافة وعي مندغ كدقافا تقبرا بغصبت 10 وتاترات إشترا مترو رحق إلوم أبكر معينان تسارعو اتا أرقيت كن أيتن قساقساتن اتناقر انتي كم سخونة تردي إيوانالو بزاتا تدو بمبال زسعب سكومتي ككتاتو لجمارو اتا حلافي حصر زبالة تأزاز اسمعه مجموع تخصي قاوحة حانت نتسألة تخصي أمو داتا تتكوست اتا أراقيت بملوك أمتا أي ودقتن كلتي إداوان استقورت أخمسل أمريت سفبلا اتا جرمنا وتادر ناو أغاتو قرابة أكالات أراقيت أب كلت بوتات أوريسو أب حدا إيدن نايودن دبدابي جمد دابيلان حيزان بدم تلويسالا فتاوي سربال تاريخو خعاتو خلو جرمناوين حنا ناي وتادراتهم سفدا يمسيلوهم ناتي هنتاون أقات إلمو بلمو بسقطا توحاته أنا جن أبتغط بتحسبكو بزعباتي عاصمتو طراح تغتيرو استرفن أبتوش تغتر ناو حمد استغيرو أديتات 4 جوا وتادراتن من دق تدقي فاسترشنت كالي جغنا سبيتن نبره كاب حسابي كي تملسكو نمريد دننيلا حانت امني العالكو بتحاوي تلبلي واتسألمت امن نبرات